ስድራ ቤት ብዙሕ ይዝዕሩ ኣብ ክረምቲ መግቦም ይምእርሩ መኽዘኖም ይመልኡ ኩሉ ግዜ ኣንበጣ ግን ይዛነ ከይተገደሰ ፋይዲዳ ዲዳዱ ዲዲዳዶ ፋይዲዳ ዲዳዲ ዲዳዴ ክዘምር የሕልፎ ዝመዓልተይ ክፃወት ክስዕስዕ ጣጣ ዘይብለይ ስድራ ቤት ብዙሕ ይዝዕሩ ኣብ ክረምቲ መግቦም ይምእርሩ መኽዘኖም ይመልኡ ሓጋይ ክመፀ ኣንበጣ ግን ይዛነ ከይተገደሰ ፋይዲዳ ዲዳዶ ዲዲዳዶ ፋይዲዳ ዲዳዲ ዲዳዴ ክዘምር የሕልፎ ብሕቲ ፀሓይ ክፃወቱ ምፅንዶ ንዑ ምሳይ ድሕነ ዊሕ ወርሒ ሓጋይ መፀ ንፋስ ምስ በረድ ተበራረየ ቁሪ ኮይኑ ፀሓይ ምስ ጠፍአት ኣንበጣ ብቐዝሒ ተቐፍቀፈ ፋይዲዳ ዲዳዱ ዲዲዳዶ ፋይዲዳ ዲዳዲ ዲዳዴ ቆሪረ ጠምየ ኣነንበጣ ክፃወት የሕሊፈዮ ኩሉ ግዜ ወዮን በጣ ገዛ ዘይብሉ ብቁሪ ብጥሜት ተወዲኡ ክንጣጥ ኣብ ገዝኡ የዕቂብዎ ኣንበጣ ተዛነዮ የሕሲንዎ ፋይዲዳ ዲዳዱ ዲዲዳዶ ፋይዲዳ ዲዳዲ ዲዳዴ ኣንበጣ ክፅዕር እየበለ መግበይ ክእክብ ሓጋይ ክመፀ ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ፅቡቅ ዝበልናዮ መፃወቲታትን ሒዝናኩም ቀሪብና ኣለና ነተን መፅሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና መዓስ ዝጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና